زباملا كما يعيد سمت እግዚአብሔር ሰናይ ኩሉ ግዜ ብምሕረቱ እንታይ ይገብረና ኣሎ ይቆመና ደው ብለና ኣሎ አምላኽና ሰናይ ክብሪ ዝግብኦ አምላኽ አሜን ባርከስ ሎማዓንቲ ነይ ትምህርቲ ነይ ስብከትና ማለት እዩ አርእስና መለኮታዊ ስልጣን ድብል እዩ ክኸውን ተኺልና ይቕረታና ብስብከትና ከይና ግዜና ንቁጥም እንተን ከም መእተዊ ጥቅስ ዝኾነና ኣብ ማቴዎስ 28 ወዲ 18 ክሳብ 19 ምስ ፓስተር ኮይና ንቦይና ማቴዎስ 28 ካብ 18 ክሳብ 19 እሺ ብሽም ኢየሱስ ከምበበ ኢየሱስ ቀሪቡ ከምዚሉ ተዛረቦም ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ ኣሎ ስለዚ ኺዱ ንኩሎም አሕዛብ ብስም አቦን ወድን መንፈስ ቅዱስን እናጥመቅኩም ዝኣዘዝኩኩም ኩሉ ክሕልውኻ እናማሃርኩም ደቀ መዛሙርቲ ግበርዎም እነሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ አሜን ኣብዚ ጎይታና ኢየሱስ ክርስቶስ እንታይ ዝብል ዘሎ ቅድሚ ዘረባ ምዝራቡ ሓደ ነገር ንጹር ገይሩ ደቀ መዛሙርቲ ነጊሮ እቲ ዝነግሮም ዘሎ እቲ ዝዛረቦም ዘሎሲ እንታይ ከም ዝኾነ ነጊሮ በዓል ስልጣን ከም ደኾነ ነጊሮ ምክንያቱ ብምንታይ ንዛረብ መን ይዝዛረቦም ዘሎ ንጹር ክፈልጥዎ ደልዩ ምክንያት ኣሎ እንታይ ኢልዎ ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ ኣሎ ኢሉ ዘረቡ ጀሚሩ እንታይ ዝብል ዘሎ ማለት እዩ እቲ ዝዛረብ ዘለኹ ኣነ እንታይ ዝብል ዘሎ በዓል ስልጣን ይብል ኣሎ ቀፂሉ ድማ እንታይ ኢልዎም ስለዚ ኪዱ ንኩሎም አሕዛብ بسم أبون ودن منفس قدسن ناطمكم داله يقصل انتي قصليلو انتي خيدو شعو نابت ازاز كيدو مالتي ناب ملئخت خيدو مالتي كلخ كله غنا انتي زغبر له كم بعل سلطان بر كم ترى خوينا يكونن زلخ دله بمنتي زلخ دله بسلطان نتوم زلخون دله انتي يعطقومالو سلطان امين كل خاكا هلو كيدو مو تسليطك سلطك تزي سليطك ها تملس ايكون سلطان من يز سلطان زهد الله نتي مرحون مويتن سيولن اب ايدو زحازه حيال املاك امين اذا املاك زنت هيبكا سلطان بكا افت ز ساعتكو افت انا ز سعركو خيد كان تاي غبر او خيد كان سخاخا سعر بسلطان انتاي غورو نخلو حساب انتاي غورو اتمغو كالايكا زاززكم كله حلو እና መሃርኩም ደቀ መዛሙርቲ ግበሩ አሜን ባርከስ ጎይታና ኢየሱስ ክርስቶስ ክልኸና ከሎ እንታይ ይብና መለኮታዊ ስልጣን እዚ ስልጣን እዚ እንታይ ስልጣን ካብ ሞት ናብ ህይወት ዘሳጋግር ስልጣን ካብ ብርሃን ካብ ጸልማት ናብ ብርሃን ዘሳጋግር ስልጣን ካብ ሕማም ናብ ምፍዋስ ዘሳጋግር ስልጣን ሂቡ እንታይ የርና ልይኽና باركس كن كيد كلنا ترى سبات هيكوننا نرأسنا نسخي وين نسخة بعل سلطاني خين ولا آمين كن كيد كلنا بقولنا ترى سبات هيكون ندخيد بعل سلطان كمين ده بلي عالم زغيد تعجيو نحنا هم بحيل منفس قدوس تعجينا نخيد سبب سلطاني آمين باركس تنيلو مع تمرتنا انتي ملكاتاوي سلطان زبل يخون مباركس ببرايس كنري خلنا سلطان زبل قال انتي ندحر دايلنا ثلاثه ترجم الله تقدماي شالتان بحال تخالاي دما ما ان شاء الله ساساي دما سار ترجمون ندحر دايلنا تقدماي دما انتايو مغزا كون كله اتخالاي دما منغستاوي محدرا كون كله اتسالساي دما مسفن ويكا مرحي ويكا بعل سلطان باركس سلطان يبكم كل كله زغل زت أقل الله مالتي كتسيلنا أو لوكاس 4:14 كساو 19 دحدارينا بحسب مسباستر كوينا هنبوينا الشيخ أبو بشم يسوس ندخاتات كبستروم سلزق أني منفس እግዚአብሔር أبل عليو نمرخات كملس نعورات مرأي نقفعات كأموس حرخ سبخ حريت عمت እግዚአብሔር كسبخ لآخني آمين طيب لنا الله ندخاتات كبسروم سلزق أني
ስለዚህ ቀባን እንታይ ኮይነ ኢሉ መንፈስ እግዚአብሔር ኣብ ልዕለይ እዩ አሜን ስለዚህ ተቀበ እንታይ ኢሉ መንፈስ እግዚአብሔር ኣብ ልዕለይ እዩ እንታይ ንክገብር ንሙሩኻት ክመልስ አሜን እንታይ ክገብር ንዕውራት ምርአይ እንታይ ክገብር ንግፉዓት ከዓ ሙፃዕ ሓራ ክሰብኽስ እንታይ ኢሎ መንፈስ እግዚአብሔር ኣብ ልዕለይ ስልጣን ኣለኒ በአርከስ ጎይታና ኢየሱስ ክርስቶስ ኣብቲ ድሕሪ ምስቃሉ ኣብ ሲኦል ክወርድ ከሎ ተራ ኣይኮነን ወሪዱ በዓል ስልጣን ሞት ኣበሎ ሓይልኻ ሲኦል ኣበሎ ስልጣንካ እንዳበለ ብኡ እንዳፈከረ ብግልፂ ኣስተሓፈሮ ኢሉ እዚ ዓይነት ስልጣን ኣልቢሱ ከዓ እንታይ ገይሩና ንዓና ኪዱ ካብ ሞት እንታይ ግበሩ መንዝዑ እምበኣርከስ ሰብ ስልጣን እንድሕር ዳ ተባሂልካ ገለ ነገር ትገብሮ ነገር ኣለካ ማለት እዩ አሜን ኣብ ጀሪማያ 1:5 ክብል ከለኻ እንታይ ኢሉ ኣብ ከርሲ ኣዴኻ ከይ ሃነፅኩኻስ እንታይ ገበርኩኻ ኢሉ ፈለጥኩኻ ኢሉ ኣብ ማህፀን ከይ ወፃእካ እንታይ ገበርኩኻ ኢሉ ቀደስኩኻ ኢሉ ንህዝብን ነቢይን ክትከውን ድማ መደብኩኻ ኣበይ ከለኻ ኢሎ ኣብ ከርሲ ኣዴኻሲ ከይ ሃነፅኩኻ ከይ ተሃነፅካ ከለኻ ምስ ተሃነፅካ ከማን ኣይኮነ ከይ ተሃነፅካ ከለኻ እንታይ ገበርኩኻ ፈለጥኩኻ ኢሉ ኣብ ማህፀን ከዓ ከይ ወፃኻ ምስ ተሃነፅካ እንታይ ገበርኩኻ ኢሉ ቀደስኩኻ ቅድስ እንድሕር ኮይንካ ክህሉ ኣለዎ እቲ ዝቅደስ ሓቂ ምስ ተሃነፅካ እንታይ ገበሩ ቀደስኩኻ ኢሉ ነዛ ነቢይ ክትከውን ድማ መደብኩኻ ኢሉ እምበኣርከስ እቲ ምሕራይ ካብ ምንታይ ዝጅምር ደሎ ካብ ከርሲ ኣዴኻ እምበኣርከስ እዚ ቀደስኩኻ ዝብል ቃል እንታይ ማለት እዩ እዚ ብክልተ ትርጉም ክንርኤና ሓደ ብዕብራይስጥ እሱ ድማ እንታይ ዝበሃል ቃዶሽ ይበሃል እዚ ከዓ እንታይ ማለት እዩ ምፍላይ እምበኣርከስ እግዚኣብሔርስ ገና ኣብ ከርሲ ኣዴና ከለና እንታይ ገይርና ፈሊና እዚ ናይ መን ኢሉ ናተይ እዩ እዚ ስራሕ ናይ መን ንሰርሕ ናተይ እዩ እዚ ቅዱስ ውሉደ ኢሉ እንታይ ገብረካ ገና ኣብ ከርሲ ኣዴኻ ከለኻ እንታይ ገብረካ ይፈለየካ አሜን ፉሉያት ኢና ከም ተራ ሰብ ክንከይድ የብልናን አሜን ኣብ ብግሪከኛ እንድሕር ዳሪና ከዓ እንታይ ዝብል ቃል ኣሎ ሃጌስ እዚ ከዓ እንታይ ማለት እዩ ንእግዚአብሔር ዝተቀደሰ ኣምላኽካ ቅዱስ እንድሕር ዳ ኮይኑ ንእግዚአብሔር ዝተቀደሰ ማለት ከዓ ሓደ ትርጉም ደሎ እንታይ ማለት እዩ ንኣምላኽ ዝተፈለየ ማለት እዩ አሜን እዚ መዓዚና ንብል ዘለና ገና ከመፀና ከለናስ ሓሲብና ኣምላኽ ገና ከይፈጠረካ ከሎስ ይዝክረካ ዕላማ ከዓ የንብረልካ አሜን ከከምቲ ክትገብረሉ ዝደሊ ከዓ ነናትካ እንታይ ገብረካ ባህሪ ይህበካ አሜን ኣብ መዝሙር 127:3 እንታይ ኢሉ እነሆ ውሉድሲ ውህበት እንታይ ሚሎ ውህበት መን እግዚአብሔር እዮም ውሉድ ክህብ ከሎ እግዚአብሔር እንታይ እዩ ውህበት ኢሉ ኣሎ እንደገና ከዓ ኣብ ቀዳማይ ቆሮንቶስ 12:4-5 ክንርኤ ከለና ኩሉ ውሉድ ነናቱ ባህሪ ከም ዘለዎ ነናቱ ፃውዒት ከም ዘሎ የረዳእና እንታይ ኢሉ እምበኣርከስ ኢሉ ውህበት በበይኑ መንፈስ ግና ሓደ ንሱ ኢሉ እቲ ውህበት እንታይ እዩ በበይኑ እምበኣርከስ ኣምላኽ ገና ኣብ ከርሲ ኣዴኻ ክሓስበካ ከሎ ፈላልዩ እንታይ ገብረካ ይጥምተካ አሜን ፈላልዩ ድማ መደብ እንታይ ገብረልካ ይሕዘልካ እቲ ኣገልግሎት በይኑ ጎይታ ግና ሓደ ንሱ እዩ ኢሉ አሜን እንድሕር ዳሪና ተመራመርቲ ብዛዕባ ስነ ባህሪ ዘፅንዑ ተመራመርቲ ብዛዕባ ቆልዑት ከፅንዑሲ ዝተወሰነ ግዜ ካብ ብዙሕ ዓመታት ኣፅኒዖም ግን ኣብ ሓደ 5 ጉጅለ ናይ ባህሪታት ከዓ እንታይ ገይሮሞ ፈሊሞም ንቆልዑት ኢሎም ማለት እዩ ሓንሳብ ቆልዑት ባህሪ ማለት ህፃናት ካብ 6 ወርሒ ክሳብ 1 ዓመት ደሎ ባህሪ ደሎም ኮይና ይስምዓናኒ ግን እግዚአብሔር ግን ሓደ ነገር ክገብር ከሎ ባህሪ የቐምጥ እዩ ወላ ሳይንቲስት ከማ እንታይ ገይሮም በፂሖም እንታይ ኢሎም ነቶም ባህሪታቶም ኣብ 5 ጉጅለ ናይ ባህሪ መለክዒታት ፈሊሞ እቲ ሓደ እንታይ እዩ ስምዒታዊ ምላሽ ምሃብ እቲ ካልኣይ ደረጃ ንጥፈት እቲ ሳልሳይ ማሕበራዊ ምትእስሳር እቲ ራብዓይ ምትዕፅፃፍ እቲ ሓምሻይ ከዓ ዘህድእ ክእለት
ድሕር ዳሪናዮም ቆልዑት ህፃናት ተማዴታት ጽቡቅ ጌርክን ትፈልጦም ይኸ ገሊኡ ስቕ ባህላይ ገሊኡ ምጽዋት ዝፈቱ ገሊኡ ኻ ድምፂ ዘይፈቱ ገሊኡ ድማ እንታይ ከም እንደኾነ ንኽትፈልጦስ ጠዊቕካ ሓፋቢልካ ትፈልጦ ገሊኡ ኻ ሽጉሩ ቀልጢፉ ዝነግር በባህሪኦም ገይሩ ኻ ብለካ እዚ መጽናዕቲ ክገብሩ ከለዉ ምስ ዓቤስ እንታይ ከም እንደኸውን ብኡ ድማ መግለፂ ሂቦሞ ምስ ግዜና ናብኡ ብዙሕ ከይንኸይድ እንታይ ኢሉ እዚ ነገር ምስ ራእየስ እቲ ቆልዓ ምስ ዓበየ ማሕበራዊ ድዩ ክኸውን ተዛራባይ ድዩ ክኸውን ናይ ሰባት ርእቶ የገድሶ ዶ ወይስ ናይ ሰብ ርእቶ ዘየገድሶ ድዩ ውሽጡ ዝበሎ ጥራሕ ድዩ ዝኸይድ ካብ ምንታይ ዝጅምር ገና ብህፃንነቱ ከሎ ኣምላኽ እንታይ ይገብሮ ይህቦ እንድሕር ኢናዮም መንፈሳዊ ኣቦታትና ኩሎም ባህርዮም ሓደ ድዩ ነይሩ ኣይኮነን ነይሩ ገሊኦም ዓቃላት በዓል ሙሴ ገሊኦም ፈቃራት ገሊኦም ካ ህውኻት ግን ትህውኽ ናይ ድርኽ ይደሎ ብዝተፈላለየ ዓይነት ባህሪ ደሎም ብዝተፈላለየ ዓይነት ስራሕ ከዓ ብዝተፈላለየ ቅብኣት ኮይኖም ከዓ ንኣምላኽ ከገልግሎ ከለዉ ርኢናዮም ኣለና ኣሜን እዚ መወከሲ ኣለና ምናልባት ዲቴይል ክንከይን ንኽእል እዚኣ ስእሊ ክንወስዳ ንኽእል ኢና እምበኣርከስ ፍልልያት ኣብ መንጎ ባህርን ጠባይን እንታይ እዩ ሓንሳብ ባህርን ጠባይን እንድሕር ዳ ፈላሊኻ እንድሕር ዳ ዘይርኢኻ ቁሩብ ሽግር እውን የምፃልካ እዩ ምክንያቱ እዚ ነገር እዚ ብምፍላጥካ እንታይ ቅብኣት ኣባኻ ክፀንሕ ድዩ ቅብኣት ኣባኻ ክዓይ ድዩ ብምንታይ ኻ ቅብኣት ትውሃብ ብምንታይ ኻ ፅኒዕኻ ትሕዞ ብኡ ንኽትገብር ሕግዘካ እዩ ከም ሓንቲ ፍልልያት ከም ሓደ ኤግዛምፕል ናይ ባህርን ጠባይን ኢልና ክንርኢና ከም ናይ ሓደ ኤግዛምፕል ናይ ባህሪ ምስጢር ምዕቃብ እቲ ካልኣይ ከዓ ናይ ጠባይ ከዓ ምሕማይ ባህሪ ኢልናዮ እንታይ ኢልናዮ ካብ ኣምላኽ ዝወሃበካ ጽቡቕ ነገር ንምንታይ ዝኸውን ቅብኣት ኣትራክት ዝኸውን ዝገብር ሓቀይ ባህሪ ክንብል ከለና እቲ ካብ ኣምላኽ ዝተሰኩዓልካ ጽቡቕ ውህበት እዩ ኣሜን ባዕልኻ ጽቡቕ ንፉዕ ትኸውን ዲያ ከምኡ ኢሉ ተጻሒፍልና ድዩ ኩሉ ሰናይ ውህበት ካብ መን ኢሎ ካብ እግዚኣብሔር ኢሎ እምበኣርከ ባህሪ ካብ እግዚኣብሔር ትወስዶ ውርሻ ካብ እግዚኣብሔር ትወስዶ ህያብ ክኾን ከሎ ጠባይ ግን ብምርጫኻ ተምፅኦ እዩ ብምርጫ ናይ ሓንቲ ምርጫ ዘይኮነ ከማ ሓደ ነገር ትመርፅ እሞ ንምርጫኻ ተደጋጊምካ ክትነብሮ ከለኻ እሱ እንታይ ይበሃል ጠባይካ ይበሃል ንኣብነት ኣብዚ ሕማይ ኢልና ኣለና ሓንቲ መዓልቲ እንድሕር ዳ ሓሚኻ ትፈልጥ ሓማያ ይትበሃል እያ ሓቀ ተደጋጋሚ እንድሕር ዳ ከምኡ ትገብር ተኮይንካ ግን እንታይ ትበሃል ሓማይ ከምኡ እንዲ እምበኣርከስ እንታይ ንብል ኣለና ጠባይ ባዕልኻ ተምፅኦ ውህበት ከዓ ባህሪ ከዓ ባዕልኻ ብኣምላኽ ትወሃቦ ንብል ኣለና ኩሉ ሻዕ ጠባይ ኣማኒ ኮይንካ ማለት ሓደ ጠባይ ከተምፅእ ሓንደበት ንጎ ድሓን ፀኒሕካ ንምንታይ ኢና ምስጢር ምዕቃብሲ ከም ጠባይ ጌርና ዶ ይወሰድና ጽቡቕ ምስጢር ዝዕቅብ ሰብ ጽቡቕ ጠባይ ኣሎ ዶ ክንብል ንኽእል ዶ ምክንያቱ ኩሉ ውህበት ካብ መን ኢሎ ካብ እግዚኣብሔር እቲ ባዕልኻ ተምፅኦ ጠባይ እቲ ካራክተር ናትካ ግን ባዕልኻ ስለ ዝኾነ ማለት እዩ ሓደ ኣማኒ ዝኾነ ነገር ክገብር ከሎ ወይ ዝኾነ ክውስን ከሎ ብሓንቲ መዓልቲ ሓደ ነገር ኣይከውን እዩ እንታይ ዝገብር ይሓስበላ ምስ ውሽጦ ኣማኽረላ ውሳነ ወስነላ ኣይኮነን እንታይ ይገብር ክትሓሚ ክትጅምር ከለኻ እንታይ ኻ ትገብር ውሽጥኻ እንታይ ግበር ብለካ ግደፍ እዚኣ ኣይትኾነ ሽዑ መንፈሳዊ እንዲኻ ማሃራ እንዲኻ ድልያትካ እታ ምሕማይ ሽዑ ከዓ እታ ምሕማይ ገለ ትውስኸላ መንፈሳዊነት ብሽም የሱስ ዝሓውና ስርኢኹሞ ዶ ሽዑ ትጥዕመልካ ሌጋል ትኾን ሽዑ ርኢኹሞ ዶ ንጸልየሉ እስኪ ክንጽልየሉ ብድሕሪ ኮይ ክትጽልየልኒ እያ ግን ሌጋል ትገብራ ንዓኻስ ደስ ብለካ በቃ ሽዑ ብሽም የሱስ ከምዚኣ ዶ ርኢኹሞ ዶ ቤት ኣምላኽ ስኸምዚ እኮ ትኾናላ ሽዑ እንታይ ትገብር መጀመርታኻ ኮምፎርት ሰውን ስለ ዘይስማዓካ ብኸምኡ ኢልካ ትጅምሮ ሞ ቀፂልካ ብሽም የሱስ ትጎድፎ ሽዑ ኣታ ወስቶራ ርኢኻ ዶ ትበሃል ሽዑ እንዳዓበኻ ከይድካ ሽዑ ጠባይካ እዩ ድኾን ሽዑ ሓንጎልካ ስለ ዘይረጋግእኻ ሞር እዩ ዝደልዮ ነቲ ነገርቲ ተተመሊሱ እዩ ዝደልዮ ሽዑ ዝርአ ዝንገር እንድሕር ዳ ሲንካ ካብ ባዕልኻ ኢኻ ክትምእስር ትጅምር ሽዑ እንታይ ዳ እዚ ዳ ኣበይ ዳ ነይሩ ክስታይ ይኸይዱ ነይሩ ድኾን
ኣቦታትና ክመስሉ ከሎስ እንታይ ኢሉ ሓንካስ ዘውረዮሲ ፈረሰኛ ናይ መልሶ ኢሉ ሕሜት ኣብ ቤት ኣምላኽ ብጣዕሚ ከቢድ ነገር እዩ ብጣዕሚ ብዙሕ ነገር ደባላሽ እዩ ኣምላኽ ግና ካብ ኩሉ ይረዲ ኣሜን እንታይ ይብል ኣብ ያዕቆብ 1:26 ሓደ እኳ ንልቡ ደኣ ዘስሕቶ እምበር ንልሳኑ ዘይለጉም እንተሎ ንኣምላኽ ከምልኽ ከም ዘሎ እንተመሰሎ ኣምልኹ እንታይ ኢልዎ ከንቱ እዩ ኣብዚ ግን ክንሪኦ ዘለና እንታይ ኣሎ ሓደ እኳ ንልቡ ደኣ ዘስሕቶ ንልቡስ እንታይ ዝገብሮ ኮንቪንስ ዝገብሮ ማለት እዩ ኣጆኻ እዚስ ደሓን እዩ እንዳበልካስ ንልብኻ እንታይ ትገብሮ ባዕልኻ ተስሕቶ እምበር ንልሳኑስ እንታይ ዘይገብር ልጓም ዘይገብር እንተሎስ ኢሎ ንኣምላኽ ዘምልኽ ከም ዘሎ እንተመሰለስ ኣምልኽኡ እንታይ ኢልዎ ከንቱ እዩ ኢልዎ ግና ካብ ኤፌሶን 4:29 እንታይ ዝብለና ቃል ኣምላኽ እቲ ንሰማዓቱስ በረኸት ዝኸውን ኣሜን ንምፅንናዕ ዘድሊ ሰናይ ዘበለ ዘረባ ደኣ ተዘረቡ እምበር ዘይጠቅም ዘረባሲ ኣብ ኣፍኩም ኣይውፃእ ክትከይድ ከለኻሲ ቦታኻ ክትፈልጥ ክትክእል ኣለካ ሓደ ፕሬዚደንሲ ናይ ንኣሽቱ ሰባት ክዛረብ ተሪእኻ ፕሬዚደንት ኮሎስ ኢኻ ትብል ዘይግብኦ ቦታስ ኢኻ ትብል ሓቂ ንሕና ከዓ በታ ብርትዕቲ መንግስቲ ዝተሾምና እንታይና ሹመኛታት ይድባ ኣምባሳደራት ኣሜን ክትከይድ ከልካስ ከም በዓል ስልጣን ክትዛረብ ኣለካ ዘረባኻሲ ንህዝብክ እንታይ ክገብር ኣሎ ክጠቅም ክኽእል ኣሎ ሂወት ደውፅእ ክኾን ኣሎ ኣሜን ኩሉ ትዛረቦ ዘበለሲ ንምዕራይ ኩሉ ትዛረቦ ዘበለሲ ንምንታይ ንምስላጥ ኩሉ ትዛረቦ ዘበለ ነገርሲ እንታ መንግስቲ ሰይጣን ስታይ ምግባር ዘናቃንቕ ክኾን ኣሎ ኣሜን ኣብ መሳፍንቲ 13 ካብ 2 ክሳብ 5 ድሕር ዳሪና እንታይ ብዝብል ቃል ኣሎ ሰይቲ ማና መኻን ነበረት ኢሉ መልኣኽ እግዚአብሔር ከዓ ወዲ ክትወልድ ኢኺ ከም ዝበላ ነግረና እንታይ ኢሉ ድማ ድሕሪኡ ዓዚዝዋ ወይንን ዘስክር መስተን ከይትሰቲ ርኩስ ዘበለ እውን ከይትበልዒ ሓንቶይ ኣብ መስተ ኣብ ርኩስ ዘስክር መስተ እንታይ ከም ዘሎ ተስሓውና ፅቡቅ ገይሩ ገልጾ ነይሩና ኣይንኸይድና ግና እንታይ ኢሎ ፍሉይ በኣርከስ ሓደ ቆልዓ ይሰርሕ ኣሎ ኣምላኽ ማለት እዩ ገና ኣብ ከርስድኡ ከሎሲ ሓደ ነገር ይገብር ኣሎ ማለት እዩ እንታይ ይግበር ኢልዋ ነታ ማኻን ክትወልዲ ኢኺ ኢልዋ እቲ ትወልዲ ኢኸ እንታይ ወዲ በኣርከስ እንታይ ግበሪ ዘርክስ ነገር ኣይትብሊ ኣይትስተይ ፈለይ እሞ ኣይተሓውስለይ ማለት እዩ ኣሜን እንታይ ኢልዎ እቲ ቆልዓ ካብ ከርሲ ጀሚሩ ናይ ኣምላኽ ናዝራዊ ክኾን እዩ እሞ ናብ ርእሱ መላፀ ኣይሓልፎን ኢሉ ንሱ ድማ ንእስራኤል ካብ ኢድ ፍልስጥኤማውያን መድሓኖም ክጅምር እዩ ገና ዘይተወለደ ጅግና ተሃኒፁ ኣሎ ሓሳብ ኣምላኽ ኣሜን እንታይ ዘውፅእ ሓራ ዘውፅእ ንህዝቡ እንታይ ዝብላ ደሎ ነድዩ እዚ ቆልዓ ዝፈለየ እሞ እንታይ ትግበርዮ ኣይተሓውስዮ እብላ ኣሎ ኣሜን ተዓንቶይ ንብሎ ናብርና ቃል እንታይ ኢሉ ቀደስኩኻ ማለት እንታይ ማለት እዩ ፈለኹኻ ማለት እዩ ኣሜን ቀፂሉ እንታይ ኢሉ እታ ሰበይቲ ድማ መሳፍንቲ 13:24 ድማ እንታይ ይብል እታ ሰበይቲ ድማ እንታይ ወለደት ኢልዋ ወዲ ወለደት ስሙ ከዓ ሲምሰን ሰመየቶ እቲ ቆልዓ ድማ ዓበየ እግዚኣብሔር እውን ባረኹ እንታይ ወፅያትሉ ሲምሰን ትርጉሙ እንታይ ፀሓዩ ብርሃኑ ማለት እዩ ምሳና ዘተኣሳስር ነገራት ብዙሕ ነገር ኣሎ ኣብዚ ፀሓይ ብርሃን ንስኻትኩም እንታይ ኢኹም ኢልና ብርሃን ናይዚ ዓለም እዚኣ ኢኹም ኢልና ናይ ሲምሶን ቁማት ምሳና ዘመሳሰል ብዙሕ ነገር እዩ ደሎ በኣርከስ ሲምሰን እንታይ ክኾን ብርሃን ክኾን ንመን ንታብ ፀልማት ደሎ ህዝቡ ብርሃን ክኾን ሲምሰን ኢላቶ ንታብ ጭንቀት ደሎ ህዝቡ ምድሓን ክኾን ሲምሰን ኢላቶ ኣሜን ሽዑ ድማ መሳፍንቲ 13:25 ድማ ሲምሰን ምስ ዓበየ ማለት እዩ እንታይ ኢልና ኣብ ማሕነዳን ኣብ መንጎ ፀርዓን ኤሽታኣልን ከሎ ድማ መንፈስ እግዚኣብሔር ክድርኾ ጀመረ
መንፈስ እግዚአብሔር ታጎሮ ከሎ ጀመረ ኢሉ ክድርኾ መጀመሪያ እግዚአብሔር ዝቕመጥ ኣቐሚጣው እንታይ ኣቐሚጡ ባህሪ ናይ ጅግና ባህሪ ናይ ጅግና ቅብኣት ኣቐሚጡ ሽዑ እንታይ ገይሩግዚኡ ምስ ኣኸለ እግዚአብሔር እንታይ ገይሩ ኣበሎ ተዘቐመጥኮ ኢሉ ክርኤ ጀሚሩ ኣብ ማሕንዳን ካ እንታይ ገይሩ ሽዑ ክድርኾ ጀሚሩ እምበኣርከስ ማሕንዳን ማለት እንታይ ማለት እዩ እንድሕር ኢልና ድኳን ፍርዲ ማለት እዩ እንታይና ንብል ዘለና ሲምሰን ክዳኒ ኣብ ምንታይ ኮይኑ ኣብ ድኳን ፍርዲ ንመን ኣብ መንጎ ፊልስጤማውያን ኣብ መንጎ እስራኤላውያን እንታይ ክዳኒ እንታይ ዓይነት ምድናይ ክዳኒ ፍትሒ ምውፃእ ማለት እዩ እንድሕር ኣብ ዘፍጥረት 36 እንድሕር ዳሪና ራሄል ካብ ኣምላኽ ራሄል እንታይ ኢላ ኣምላኽ ፍትሒ ኣውፂእለይ ቃለይ እውን ሰሚዑ ወዲ ሂቡኒ እሞ ስሙ እንታይ ክብሎ ኢላ ዳን ስሙ ኸ እንታይ ኣውፅያትሉ ዳን ኣውፅያትሉ ትርጉሙ እንታይ እዩ ተፈሪዱለይ ማለት እዩ እምበኣር ዳን እንታይ ማለት እዩ ፍትሒ ዝወፅሓልካ ቦታ ትፍረደሉ ቦታ ንምንታይ ንፅቡቕ ደቂ እስራኤል ንፅቡቕ ንፍትሒ ንሰላም ንዕረፍቲ ዝዳረየሉ ቦታ መንፈስ እግዚአብሔር እንታይ ገይሩ ንሲምሶን ታክገብሮ ጀሚሩ ክድርኾ ጀሚሩ ኩሉ ኣማኒ ደደለዎ ውህበት ምስ ተዋሃበ እንታይ ገብሮ ሽዑ መንፈስ እግዚአብሔር ኣብ ግዚኡ እንታይ ገብሮ ንኸገልግል እንታይ ገብሮ ሽዑ ንዓበል ሕጂ ግዜ ኻ ኣኺድ እዩ ንዕኸበል ሕጂ ግዜ ኻ ኣኺል ኢሉ እንታይ ገብረካ ይድርኸካ ኣሜን ሽዑ ምስዑ ከዓ ሓደ ነገር ክመጽእ ከሎ ኩሉ ሽዑ ጎጎኑ ከዓ ድመጽእ ኣሎ ሰይጣን ከዓ ክተገልግልካ ይድልየካኒ ተራ ሰብ ኮንካ ኢኻ ክትነብር ደልየካ ብዙሕ ኣማራፂታት ከዓ የምፃልካ ንእግሩ መንገዱ ድሕር ርኢና እንታይ ኢሉ ኣብ መሳፍንቲ 14 ካብ ሓደ ክሳብ 11 ደድሎ ሲምሶን ድማ ምስተደረኸ ማለት እዩ ሽዑ ሰይጣንካ ፈሊጡ ማለት እዩ እንታይ ገይሩሉ ኣብ መንገዲ ገለ ነገር ኣዳሊሉ ማለት እዩ ሲምሶን ድማ ናብ ቲምናታ ወረደ ናብ ቲምናታ እንታይ ገይሩ ወረደ ኩሉ ሻዕ ካብ በረኽትኻ ክትወርድ ከለኻ ዝቕበለልካ ኣብኡ ከዓ ሕሱር ሓሳብ ኣሎ ካብ በረኽትኻ ብዙሕ ምክንያት ክትወርድ ትኽእል እያ ተሽገር መልሲ ጸሎትካ ይድንገየካ ገለ መለት ዘውርድ ምክንያት ብዙሕ ነገር ኣሎ ምስ ወረድካ ሸውዓው እንታይ ዝቕበለካ ሕሱር ሓሳብ ኣቐሚጣልካ ኣብ በረኽትኻ ከላ ዝድንግፈካ ወላ ሓደ የለን ሲምሶን ሽዑ ናበይ ወሪዱ ናብ ቲምናታ ወረደ ኢሉ ኩሉ ሻዕ እንድሕር ዳኣ ወሪድካ ኣብኡ ጦብያን ሰንባላጠን ኣሎ ሃለው ደብሎኻ እሱ እንታይ ገይሩ ወረደ ኢሉ ካብ ኣዋልድ ፊልስጤማውያን ከዓ ሓንቲ ሰበይቲ ረኣየ ምስ ወረደ እዚኣ ነይራቶ ማለት እዩ ሽዑ እቲ ዝረኣየ ከዓ እንታይ ደስ ኣቢልዎ ሒዝዎ ኸ ናበይ ከይዱ ሽዑ ደይቡ ከዓ ሽዑ ናበይ ናብ ቦትኡ ሓንሳብ ካብቲ ደለካ ሽግር ካብቲ ደለካ ገልጠምጠም ክትዕርፍ ከም ሰብ ካብ ምሽትኾን ሽዑ ንእግሪ መንደኻ ገለ ነገር ትርኢ ንዓኻ ዳባህ ዘብል ድዩ ወይ ኣምላኽ ዘይኸበረሉ ስራሕ ድዩ ወይ ኣምላኽ ዘይኸበረሉ ምሕዝነት ድዩ ትረክብ ሞ ሽዑ እንታይ ትገብር ናብኡ ተኣቱ ሽዑ ከዓ መንፈሳዊ እንዲኻ ናብቲ ኸዶ የብልካን ነቲ ሓሳብ ሒዝካዮ ናብ መን ኢኻ ትኸይድ ሽዑ ትድይብ ናብ በረኽትኻ ንኣምላኽካ ሽዑ ገለ ኣምፂኻ ካብቲ ታሕቲ ኣምፂኻ እንታይ ትብሎ እዚኣ ሒዘልካ መፅእ ኣለኹ እንታይ ኢሉ ደይቡ ድማ ነብኡ ነዲኡን ንዓ መርዖኒ ኢሉ ነገሮም ኣቦኡ ኣዲኡን ድማ ከድካ ካብቶም ዘይጉዙራት ፍልስጤማውያን ሰበይቲ ተምፅሲ ካብ ኣዋልዳ ኣሕዋትካሲ ወይ ካብ ብዘሎ ህዝበይ ዶ ሰበይቲ የልዎም በሎ ኢሉ ግዜ እንድሕር ዳ ወሲድ ካብቲ ታሕቲ ከለኻ ኣይስማዕ ወላ ሓንቲ ኩሉ ምኽሪ በቃ ንስኻ ኢኻ ዳሓሽካ ኢኻ ትኾን ሽዑ ኣምላኽ ዝህበካ ሽዑ በቃ ምስ ኣምላኽ ኢኻ ትማጎት በቃ ንኽስቶ ከምዚ ጌርካሉ እንዲኻ ኣብታ ናተይ ክትበፅሕ ሞ ከምዚኣ ሞ ኣምላኽ የላኸን ማለት እዩ ከምኡ ኢኻ ትብል ሽዑ ኣይትሰምዕን ኢኻ ኣብ ታሕቲ እንድሕር ዳ ክትዛወር እንድሕር ዳ ቅኒኻ እንታይ ኢልዎ ግን ሽዑ ሲምሶን እንታይ ዝብል መልሲ ሂቡ ሲምሶን ነብኡ ብሂጋያ እሞ ንዓ ደኣ ኣምፃለይ በሎ ባህጊ ልቡኻ ገይሩ ሽዑ ማለት እዩ
ሲምሶን ከዓ ኣብኡ እንታይ ገበረ ኣበይ ኣተታሓተ ማለት እዩ ኣብቲ ምናታ ድግስ ምክንያቱ ካልእ ነገር ናይ ዓለም ነገር እንዳገበርካ ኣብ በረኽቲ ኮይንካ ክትገብሮ ስለዘይትኽእል ኣበይ ከድካ ኢኻ ትገብሮ ኣብ ተታሕቲ ኣብኡ ከይዱ እንታይ ገበረ ኢሉ ድግስ ገበረ ኢሉ ድግስ ማለት በዓል መርዓ ገለ ማለት እዩ ሽዑ ሰይጣን ካብቲ ሓሳብ ምእንታን ምልስ ከይትብል ሰይጣን ሓደ ነገር እንታይ ዝበሃል ድፈርሖ ነገር ሰብ እንተሎ እንታይ ድምለስ ሰብ ክጸልእ ማለት እዩ ሓጢአት ኣይኮነን ድጽላእ ኣብ ሓጢአታት ኮፍ ምባል እዩ ዳዊት ኮ ብዙሕ ነገር ኮ ገይሩ ግን በቃ ሰትላ ይገብር ኒያኡ ይምለስ በቃ ንባርያኻ ተረሕሪሕካሉ ንባርያኻ ተደንጊጽካሉ እንዳበለ እዩ ዝምለስ ሰይጣን ከምዚኣ ክትገብር ኣይደልየካኒ እንታይ ገብረካ ቢዚ ክትኮን ደልየካ ኣብኡ እንታይ ገብረካ ሽዑ ንሲምሶም ኣብቲ መርዖስ ዘይፈልጦም ስ ክንደይ ዕሩኽ ትቐምፂሉ 30 ምስቲ ሓደ ዕሊሉ ከይወድስ ምስቲ ሓደ ዕሊሉ ከይወድስ ምስቲ ሓደ ቢዚ ክትከውን ይደልየካ ሽዑ ድማ ክጣላዕ ከዓ ጀሚሩ ሽዑ ከዓ መንፈሳውነቱ እንታይ ክገብር ጀሚሩ ክጣላዕ ምስጢር ነጊሩ ነቲ መንፈሳውነቱ እንታይ ክገብሮ ክሻየጦ እንታይ ብገንዘብ ኣብዘይ ቦታኻ እንድሕር ዳ ኮይንካ ኩሉ ሻዕ እንታይ ክትገብር ትብላዕ ተሳዒሩ ከዓ ሽዑ ድማ እንድሕር ዳ ቀፂልና እንድሕር ዳ ሪእና ከም ቆልዓሲ እንዳኾረየ ኢልዎ ናበይ ተመሊሱ ደየበ ንላዕሊ ተመሊሱ ሽዑ እንዳኾረየ እንድሕር ዳ ሪእና ሲምሶን ብዙሕ መንፈስ እግዚአብሔር ገይሩ ብዙሕ መንፈስ እግዚአብሔር ብሲምሶን ብዙሕ ነገራት ክገብር ሪእና ኢና ኣንበሳ ብኢዱ ክቐትል ብመንጋጋ ኣድጊ ገይሩ ድማ 1000 ሰብኣይ ከብል ክቐትል ሓይልስ ነይርዎ እዩ ግና እንታይ እዩ ባህሪኡን እንታይ እዩ ጠባዩን ዝተሓዋወሰ እዩ ነይሩ እቲ ባህሪኡ ናይ ጅግና ባህሪ ውሳኔ እኻ ናይ ተራሰብ ውሳኔ ድሕር ዳ ሪእና ከይዱ ድማ ቀፂሉ ኣብ መሳፍንቲ 16:1 ናብ ጋዛ ከይዱ ናብ ሓንቲ ኣመንዝራ ኣትዩ ቀፂሉ ድማ ኣብ 16:4 ድማ እንታይ ኢሉ ናበይ ለስተሾርዕ ዝበሃል ቦታ ከዓ ናብ ደሊላ ከይዱ ከምቲ ዓንተይ ተስሓውና ዘለና ነበረ ኣብ ከም ዝምእታው ማለት ኣማልኽቲ ካልእ ምምላኽ እንከሎ እዩ ኣብዚ ግዜ እዚ እንታይ ኢና ንርኢ እቲ ናይ ጅግና ባህርን ሓድሽ ጠባይን እንታይ ክገብር ከሎ ክትሓዋወስ ከሎ ንሪኦ ሽዑ ኩሉ እንዳገበረ ከሎስ ሓይሊ ነይሮ ደቂ ፍልስጤማውያንስ ክገዝእዎስ ክዓስርዎስ ኣይከኣሉ ግዜ እዩ ዝህበካ ሰይጣን ኣብኡ ክትመላለስ ግዜ እዩ ዝህበካ ሽዑ ግዜ ምስ ረኸበ ጠባይካ ምዃኑ ምስ ኣፍለጠ እንታይ ኢሎሞ ሽዑ ንደሊና እንታይ ኢሎማ ኣሲርና ክንመልኮ ደሊና ኣለና ምልኪ ኣሲርናስ እንታይ ክንገብሮ ናትና ኣይኮነን እዚ ሰብ እዚ ብርግፅ ናትና ኣይኮነን ኣሸጊሮም እዩ ብርግፅ ናትና ኣይኮነን እሞ ኣሲርና እንታይ ክንገብሮ ደሊና ኣለና ሎማዓንቲ ናትና ክንገብሮ ደሊና ኢሎም ከምኡ ከዓ ከምቲ ግዜኡ ከዓ ይፃወት ነይሩ በዚኣ ተኣሰርክኒ ብፀጋኻ እንድሕር ዳ ትፃወት ኮይንካ ከምኡ እንዳጎደልካ ኢኻ ትኸይድ ሓይልኻ ኣሎ ብሓይልኻ ትተኣማመን ኢኻ ኤክሰርሳይዝ ትገብር ኢኻ ምንም ደለኻ ኮይኑ እዩ ዝስማዓካ ሽዑ ግና እንታይ ገይሩ እቲ ናቱ ሓይሊ እቲ ናቱ ምስጢር ሕሊፉ ንዓኣ ክህባ ከሎ ንነግሮሞ ይነግረና ሞ ጨጉሪ ርእሱ ድማ እንታይ ክገብር ከሎ ክቁረፅ ወይ ከዓ ክላፀ ከሎ ከዓ ንሪኦ ሽዑ እንታይ እዮም ገይሮሞ ቀልጢፎም ዓይንቱ ጎጥጎጦ መንፈሳዊ ዕብረት ማለት እዩ ከምኡ ክትከይድ ክትላመድ ሓንሳብ ሽዑ ኣብ ሓደ ስቴጅ ሽዑ ምስ ኣምላኽ ደለካ ኮኔክሽን ኣምላኽ እንታይ ኢሉ እንታይ የብል ግብ ኢሉ ጠፍኣካ ሽዑ ሃንደበት ሽዑ እንታይ ገይሮሞ ኣብቲ ቤት እሱራት ሓራ ከዘውፅእ ዝበሃል ሰብ ንሓርነት ዝቆመ ሰብ ንሓርነት ዝተቐብአ ሰብ ኣብ ቤት እሱራት ምስቶም እሱራት እንታይ ኮይኑ ተራ እሱር ከማን ኣይኮነን እንታይ ይገብር ነይሩ ይጥሕን ንንስቲ ድወሃበት ግዜ ስራሕ ማለት እዩ ከምኡ ገይሩ ሰይጣን ደሊ ከብለካ እግዚአብሔር ግን ኩሉ ሻዕ ህያው እዩ ኣሜን
እግዚአብሔር ስንታይሉ ዳዊት ክዛረብ ከሎስ ስንታይሉ ሳህልን ምሕረትን በዘሎ ዕድሜ ክስዕባኔ ንሞ ኣብ ቤት እግዚአብሔር ድማ እንታይ ክገብር ኢሉ ንዘለዓለም ክነብር ኢሉ ምሕረቱ ድማ እንታይ ይገብርኒ ኢሎ ንዘለዓለም ኣይውዳእኒ ኢሉ እግዚአብሔር ከም ሰብ ኣይኮነን ኣይነዕቀካኒ ምስ ቅብኣቱ ግደሎ ኣሜን ሽዑ ድማ እንታይ ገይሩ ኣብ መሳፍንቲ 16:22 ፀጉሪ ርእሱ ግና ክበቁል ጀመረ ሕማቅኩን ብርቱዕኩን ኩሉ ሻዕ ቅብኣት ናይ እግዚአብሔር ብርቱዕ ፀላ ዝቆርፆ ቅብኣት የብልናን ሓጢአት ዝቆርፆ ቅብኣት የብልናን እግዚአብሔር ኣምላኽና ኩሉ ሻዕ እንታይ እዩ ብርቱዕ ኣምላኽ ኣብኡ ከምኡ እንዳሰርሐ ከሎስ እግዚአብሔር ከዓ ስርሑ ጀሚሩ ረሲዕዎ እኮ በቃ ይጥሕኒ ነይሩ እግዚአብሔር ግና ስርሑ ክጅምር ጀሚሩ ሽዑ ጨጉሩ ክበቁል ጀሚሩ ሲምሰን ሽዑ ክርድኦ ጀሚሩ ለካ እግዚአብሔር እንታይ ገበረንን ኣይገደፈንን ሽዑ ሲምሰን ሓደ ነገር ጸሎት ጸልዩ ሕነ እዘና ዓይን እንታይስ ክፈድሲ በጀኻ ንዛ ግዜ እዚኣ ጥራሕሲ ሓንሳብ እንታይ ገበረለይ የስ ሓንሳብ ሓይለ እንታይ ገበረለይ ምለሰለይ እግዚአብሔር ከስቂልዎ ዶ ኣይብሎን ከምቲ ዳዊት ድበሎ እዩ ሳህልን ምሕረትን ብዘሎ ዕድሜሲ እንታይ ክገብራን እየን ክስዕባን እየን ኢሉ ሓይሊ ሲምሶን ካብኡ ከሎ ክምለስ ከሎ ከዓ ንሪኦ ነቲ ክልተ ዓመት ድማ ነቶም ሸማምንቲ እግዚአብሔር ምስ ቅብኣቱ ዝፃወት ኣይፈቱን እዩ ድኾም ይኹን ወዱ ብርቱዕ ይኹን ብዘይገድስ ቁቡእ ቁቡእ እዩ ቅብኣት it means something ኣሜን እግዚአብሔር ከዓ ንቅብኣቱ ሕነ ክፈዲ ከሎ ንሪኦ ነቲ ዓነዱ ክልተ ብኢዱ ብየማን ፀጋሙን ሒዙ ከዓ ብሓይሊ ተጎበጠ ይድልሽ ሓቀ እንታይ ገበረኻ ሽዑ ከዓ ካብቲ ብሂወቱ ከሎ ዝቆተሎምሲ ብሞቱ ከሎ ዝቆተሎም ዝበዝሑ ኮነ ኢሉ ሽዑ ዘሕዝነካ ነገር ግን ዳዊት ብዛዕባ ፍልስጤማውያን ከብል ከሎስ መን እዚ ፍልስጤማዊ ዘይጉዝር ፍልስጤማዊ ሲ ንሰራዊት ህያው ኣምላኽ ስታይ ድገብር ኢሉ ድፃረብ ደባጩ ይድብል ነይሩ ናይ መን ሕና ክፈዲ ኣብ ናብ ባትል ከይዱ ናይ እግዚአብሔር ኣምላኽ ኣብ ከምኡ ኣብ ታሕቲ እንድሕር ዳኣ ሸኮርተት ትብል እንድሕር ዳኣ ኣለኻ ኮይንካ ናይ መን ኢኻ ትሓስብ ብዛዕባኻ ኢኻ ትሓስብ ኣምላኽ ምዃኑ እንዳፈለጠ ሞኻ ኣምላኽ ምዃኑ እንተዘይፈልጦ ነይሩስ ከምኡ ኢሉ ከማን ኣይምፀውዖን ግና ግን ምንታይ ፀዊዕዎ ሒና ዓይንታይ ናይ ርእሱ ነገር ገይሩ ከዓ ከይዱ በኣርከስ እንታይ እዩ ኣምላኽ እንታይ ይደልየና ማለት ቅብኣት ምስ ሃበካ ኣምላኽ ሰናይ እዩ ኣምላኽ ብርቱዕ እዩ ቅብኣትካ እንታይ ይገብር እዩ ኩሉ ሻዕ ብምሕረቱ ኣምላኽ እንታይ ይገብር ይፀንዕ እዩ ዓመታት ኣለካ ግዜኻ ኣለካ እንታይ ይደሊ ኣምላኽ እቲ ተዋበካ ግዜ ሲ እንታይ ጌርካ ኣሎ ኣሜን እንታይ ከ ኣሽሪፍካ ኣሎ ኣሜን እግዚአብሔር ሰናይ እዩ ምሕረቱ ድማ ንዘለዓለም ይነብር እዩ ኣምላኽና ዓብይ ምሕረቱ ድማ ንዘለዓለም እንታይ ይገብር ይነብር እዩ ኣሜን ምስ ግዜና ክንከይድ ምስ ፓስተር ኮይንና ክንፅሊና ኣብ መንፈስ ጸሎት ኮይንና እግዚአብሔር ይመስገን ክንስቲና ካብ ዘለናዮ እግዚአብሔር ሰናይ ኣሜን ታይና ክርፀኒሕና ናይ እግዚአብሔር ስልጣን ኣሜን ናይ እግዚአብሔር ቅብኣት ናይ እግዚአብሔር ሓይሊ ሃሌሉያ ሃሌሉያ ሎሚ ዝተቆርፀ ዝመሰለኩም ነገር ኣሎ ሎሚ ዝተወስደ ዝመሰለኩም ነገር ኣሎ ኦም እኳ ተስፋ ኣለዎ ኢለና ኣሎ ክብርና ኣምላኽ ይኹን ኣሜን ኦም እኳ እንታይ ኣለዎ ኢሉ ተስፋ ኣለዎ ኢሉ ኣሜን ምስ ተቆርፀስ